على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ከምቲ ዝሓለፈ እዋን እንዳ ማለት ኣብ ዝተፈላለየ ክፍልታት ብዛዕባ እቲ ዝተፈላለየ መድረኻት ክገልጽ ጸኒሐ ማለት እዩ። ምስኡ ኸኣ ወላድን ወላዲትን ብሓንሳብ ኮይኖም ጽኑዕ ዓይነት ናይ ምንባይ ኣገባብ ወይ ከኣ ናይ ምንባይ ሲስተም ክህልዎም ኣገዳሲ ምዃኑ ክገልጽ ጸኒሐ ማለት እዩ። ሕጂ እታ ማለት ሓንቲ ካብተን መድረኻት፣ ካብተን ማለት ኣሰካፊት ወኣስጋኢት ዝኾነት መድረኻት ናይ ውላድና፣ ናይ ወዲ ሰብ ብሓፈሽኡ፣ እታ ናይ ጉብዝና፣ ብጉብዝና ትፍለጥ መድረኽ እያ ማለት እዩ። እዛ መድረኽ እዚኣ ጠብዓን ክሳብ ሕጂ እንታይ ኢና ክንብል ጸኒሕና? ወላድን ወላዲትን ብሓንሳብ ኮይኖም ጽኑዕ ዓይነት፣ ጽኑዕ መምርሕታት፣ ጽኑዕ ናይ ምንባይ ሲስተም ክገብሩ ኣለዉ ኢና ንብል ጸኒሕና ማለት እዩ። ኣብዛ ዕድመ እዚኣ ግን እቲ ነገር ፍልይ ክብል፣ ሕጂ ወላድን ወላዲትን ብሓንሳብ ኮይኖም ክጓዓዙ ወይ ከዓ ብሓንሳብ ኮይኖም ክናብዩ ወይ ብሓንሳብ ኮይኖም ክመርሑ ኣይኮነን እቲ ሕቶ ሕጂ። ኦኬ? ወላድን ወላዲትን ምስ ውላዶም ብሓንሳብ ኮይኖም ከመይ ገይሮም ዝሰርሑ እዩ እቲ ሕቶ ማለት እዩ። ኣብዚ እቲ ጽንዓት፣ እቲ ጽኑዕ ዝኾነ ሲስተም ንብሎ ዘለና ካብ ወላድን ወላዲትን ጥራሕ ዘይኮነ፣ እንታይ ደኣ እቲ ውላድ እውን ኣብዚ ዕድመ እዚ ምሳና ሓቢሩ ክሰርሕ እዩ እቲ ሕቶ። ወይ ከዓ ንሕና ምስኡ ሓቢርና ክንሰርሕ። ከምቲ ጠብዓን ንሕና ኣብቲ ናትና ታሪኽ ወይ ከዓ ማለት ብዝጸናሓና መምርሕታት ሓደ ካብኡ እንታይ እዩ? ውላድካ እተን ቀዳሞት 7 ዓመት ኣጻውቶ ወይ ከዓ ተጻወት ወይ ከዓ እንዳተጻወትካ ኣማዕብሎ እያ ትብል። እታ ካልኣይቲ 7 ዓመት ከዓ ኣምህሮ። እቲኣ ሳልሰይቲ ሕጂ ማለት እያ፣ እዚኣ ኣብ ጉብዝና ትመጽእ ዘላ ሳልሰይቲ ሸውዓተ ዕድመ ከዓ ወይ ዓመታት፣ ኣብኣተን ከዓ ኣኺሂ ወይ ከዓ ከም ሓዉ ኩኖ ወይ ከዓ ከም ዓርኪ ኩኖ ዝብል መምርሕታት እቲ ዘለና ማለት ዝበጽሓና ንዕኡ ምስኡ ትኸይድ እያ ማለት እዩ። ብኻልእ ኣዘራርባ ኣብዚ ዕድመ እዚ ውላድካ ቀዳይ ነገር፣ ውላድና ኣብዚ ዕድመ እዚ ማለት ቆልዓ ክትብሎ ኣይፈትውን እዩ። ኦኬ? ከም ቆልዓ ክረኣይ ኣይደልይን እዩ። ከማን ናይ ቁልዕነቱ ማሲ ቁልዕነት ትብል ማለት ከተዘክሮ ከማን ኣይደልይን እዩ። ሕጂ እሱ ዓብየ እዩ ዝብል ዘሎ። ኦኬ? ኣብዚ እዋን እዚ ነብሱ ከም ዝዓበየ እዩ ዝሪኣ። ወዲ ሰብ ከምቲ ዝረኣናዮ ኣብ ዝተፈላለየ ሸነኻት እዩ ዝምዕብል። ኦኬ? ሶ ኣብ ናይ ሰውነት፣ ኣብ ናይ ኣእምሮኡ፣ ከምኡ ኸዓ ኣብ ናይ ስምዒቱ ደረጃ እዩ ዝምዕብል። ሶ ሕጂ እቲ ኩሉ ግዜ እንታይ ክርድኣና ኣሎ፣ ጉብዝና እንታይ ምዃኑ ኣጸቢቕና ክርድኣና ኣለዎ። ኦኬ? ጉብዝና ማለት ካብ ቁልዕነት ናብ ዓቢ ሰብ ትኾነሉ መሰጋገሪት ዕድመ እያ ማለት እዩ። ኦኬ? ኣብዛ እዋን እዚኣ ይሰጋገሩ እዮም ዘለዉ። ሶ እዚ ምስግጋር እዚ ብኻልእ ኣዛርባ፣ ያኒ፣ ኣብ ኩሉ ነገር እዩ ዝሰጋገር ዘሎ። ኦኬ፣ ኣብ ሓንቲ ነገር፣ ኣብ ሰውነቱ ጥራሕ ኣይኮነን ካብ ንእሽተይ ቆልዓ ናብ ዓቢ ዝኸይድ ዘሎ። ኣብ ኣእምሮኡ፣ ኣብቲ ናቱ ከመይ ጌርካ ከም ትሓስብ፣ ክሳብ ሕጂ መብዛሕትኡ ግዜ እቲ ውላድ ማለት ኣብቲ ከምዚ ኣብስትራክት ዓይነት ኣተሓሳስባ ብዙሕ ይሓስብ ኣይነበረን። ኣብዚ እዋን እዚ ክጅምር እዩ ክሓስብ። ኦኬ፣ ከም ዓበይቲ ማለት ጥራሕ ትሑዝ ነገራት ጥራሕ ኣይኮነን ብዛዕባኡ ክሓስብ። እንታይ ደኣ ኣሎ ነገራት ፍልይ ዝበለ ማለት ከምዚ ክትጭብጦ ዘይትኽእል ነገራት ብዛዕባኡ ክሓስብ ክጅምር እዩ። ኦኬ፣ ጽቡቕ ዕድመ እዩ እዚ። እዚ ዕድመ እዚ ብጣዕሚ ሃብታም ዝኾነ ዕድመ። ጠብዓን ንሕና ብዝተፈላለየ ምኽንያታት ብሕማቕ ኢና ንሪኦ። ኦኬ፣ ገሌና ናይ ሕፍረት ማለት ምስ ብዙሕ ጌጋታት ዝተኣሳሰረ ዕድመ ጌርና ንወስዶ። ኦኬ፣ ግን እዚ ዕድመ እዚ ናይ መሰጋገሪ ኮይኑ ውላድና ኣብ ሰውነቱ ቆልዓ ዝነበረ፣ እቲ ሰውነቱ ሕጂ ዓቢ ሰብ ንክኸውን ይቃረብ ኣሎ ማለት እዩ። ኦኬ፣ ይጓዓዝ ኣሎ። ኣብ ናይ ኣተሓስብኡ፣ ኣብ ናይ ኣረዳድኡ ከማን ከምኡ። ኦኬ፣ ኣብ ናይ ስምዒቱ ከማን ከምኡ። ያ፣ ሶ ሕጂ ኣብዚ እዋን እዚ ይሰጋገር እዩ ዘሎ። ናይ ምስግጋር እዋን እያ። ማለት ኣእምሮ ናይ ወዲ ሰብ ማለት ክመልእ፣ ማለት ሙሉእ ክኸውን ወይ ከዓ ማለት እኹል ምዕባለ ገይሩ ክበሃል ብዙሕ ዓመታት እዩ ዝወስደሉ። ያ፣ ሶ ሕጂ ብኻልእ ኣዛርባ ውላድና ኣብዛ እዋን እዚኣ እቲ ናይ ምዕባለ ናቱ ካብ ቆልዓ ዝነበረ ናብ ዓቢ ሰብ ዝኾነላ እዋን ስለ ዝኾነት፣ እዛ ናይ ምስግጋር ጠብዓን ኣብ ገሊኡ ነገራት እሱ ከም ዓቢ ኮይኑ እዩ ክስምዖ። ብሕልፊ ብስምዒቱ ኦልረዲ ኣነ ኣኺለ ዓብየ እየ ዝብል ዘሎ፣ ግን እሱ ኣብ መገዲ እዩ ዘሎ። ኦኬ፣ ዝኾነ ኮይኑ እዚኣ ናይ ምስግጋር እዋን ስለ ዝኾነት ኣብዚ ውላድና ብዙሕ ሓገዝ የድልዮ ካባና ማለት እዩ። ኦኬ፣ ጠብዓን እቲኣ ዝበልናዮ ሓንቲ ቀዳይ ነገር እሱ ቆልዓ ኣይኮነን ሕጂ፣ ዓቢ እዩ። ወከም ዝዓበየ ኸኣ ክፍለጠሉ ይደሊ እዩ። ክትኣምነሉ ኣለካ። ምልክታት ክትህቦ ኣለካ ከም ዝኣመንካዮ፣ ከም ዝማዕበለ፣ ከም ዝዓበየ፣ ቆልዓ ከም ዘይኮነ ሕጂ። ኦኬ፣ ሶ ሓደ ካብኡ እንታይ እዩ? ወላድን ወላዲትን ብሓንሳብ ጥራሕ ዘይኮና እንታይ ደኣ ውላድና ምሳና እዩ ክሰርሕ ሕጂ። ያ፣ እዚ ዕድመ እዚ ጠብዓን ንሕና ቅድሚ ሕጂ ከምቲ ዝገለጽናዮ እቲ ናይ ቫልዩስ ሕቶታት ማለት ኣብ ህይወትካ ቫልዩስ ክህልወካ ኣሎ። ብቫልዩስ ማለት ኣብ ውላድካ ብዙሕ ኣሎ ማለት ቅየም ኣብ ውላድካ ኣስፊንካ ክትከውን ኣለካ። ኦኬ፣ ወከምኡ ኸኣ ልምድታት፣ ጽቡቕ ልምድታት ኣልሚድካዮ ክትጸንሕ ኣለካ ውላድካ ኣቐዲምካ ማለት እዩ ኣብቲ ዝሓለፈ መድረኻት። ኦኬ፣ ሶ እዚ እንድሕር ተረኺቡ እዛ ዕድመ እዚኣ ብሰላም ብጽቡቕ እያ ክትሓልፍ። ብብዙሕ ህዱእ ዓይነት ምስግጋር ኢኻ ከተሰጋግሮ ንውላድካ። ኦኬ፣ ግን ቅየም እንድሕር ዘየለኸ፣ ልምድታት እንድሕር ዘይጸንሐ እቲ ውላድ፣ ሶ ጥራይ እንድሕር ኣሎ ኮይኑ፣ ፈእዚ ኣስጋኢ እዩ፣ እዚ ኣሰካፊ ጉዳይ እዩ። ምኽንያቱ ኣብዛ ዕድመ እዚኣ እቲ ዘይብሉ ዝኾነ እዩ ዝወስድ፣ ናይ ዝኾነ ክወስድ እዩ ማለት እዩ። እንድሕር ደየዳለኻዮ ጸኒሕካ ማለት እቲ ዘድሊ ቫልዩስ፣ እቲ ዘድሊ ማለት ስነ ባህላዊ ጉዳያት ኩሉ እንድሕር ስጋዕ ሕጂ ደየጽገብካዮ ጸኒሕካ፣ እንድሕር ጥራዩ ትህቦ ኣለኻ ማለት ጥራዩ ትሰዶ ኣለኻ ውላድካ፣ ዓቢ ክሳራ ክርከብ እዩ ብዚ። ሕጂ ብኸምኡ ኢና ንብል ንሕና ኩሉ ግዜ ኣቐዲምካ ኣብቲ ማለት ቅድሚኡ ዝነበረ መድረኻት ጽቡቕ ተዳሊኻ ክትኣቱ ዘለካ መድረኽ እያ እዚኣ። ኦኬ፣ ጠብዓን ወላ እቲ ዘይብሉ ኸማን ዕድል ኣለካ ክትህቦ ትኽእል ኢኻ ስቲል። ግን ነቲ ናይ ስራሕ ጉዳይ ግን ነቲ ነገር ክጥዕመካ እቲ ዝበለጸ ቫልዩስ ልምድታት፣ ጽቡቕ ልምድታትን ጽቡቕ ቫልዩስ ኣስፊንካ ክትጸንሕ ኣለካ። ወሳኒ ኣብዚ ዕድመ እዚ ማለት ያዕኒ እዚኣ ዕድመ እዚኣ ብምንታይ ኢና ንሕና መብዛሕትና ንፈልጣ? ብናይ ጌጋ ዕድመ ማለት ውላድ ዝጋገየላ ዕድመ። ኦኬ፣ ኣብ ጌጋ ዝውዕለላ ማለት እቲ ኣብ ጉብዝና ዘሎ ውላድ ሕማቕ እንታይ ምዃኑ ክርድኦ ክእል እዩ። ኦኬ፣ ካብኡ ኸማን ክኽልከል ክጽዕር ክእል እዩ። ኦኬ፣ ግን ወሳኒ ናይ ድፈለጥካ ኣይኮነን። ማለት ሓደ ነገርስ ሕማቕ እዩ ኢልካ ጥራሕ ፈሊጥካዮ ጸኒሕካስ፣ ብእኡ ማለት ኣብዚ ዕድመ እዚ፣ ምናልባት ወላ እቲ ሕማቕ እንታይ ምዃኑ እንዳፈለጡ እውን፣ ኣብቲ መዓስ እዮም ጠጠው ዝብሉ፣ መዓስ እዮም፣ ማለት እቲ ነገር እቲ ሕጂ ኣዕሩኽቱ ንኣብነት ድሕሪ ይጋገዩ ኣለዉ፣ መዓስ እዩ እሱ ጠጠው ክብል ደለዎ? ኦኬ፣ እዚ ቀሊል ኣይኮነን። ማለት ወላ ይገብዝ ወላ ይዕበይ እምበር፣ እዚ ጉዳይ እዚ ባዕሉ ኣይክእሎን እዩ። ስለ ሕዚ በዚ ምኽንያት እዚ እንታይ ንብል? እዚኣ ዕድመ እዚኣ ውላድና ኣብ ጌጋ ክወድቀላ ዝኽእል ዕድመ ስለ ዝኾነት፣ ንሕና፣ ወላ እኳ ሽሕ ምስኡ ኣይንሃሉ፣ ማለት ከምቶም ቅድሚኡ ዝነበሩ ውላዳት፣ ኩሉ ግዜ ምስኡ ክንህልው ኣይክንክእልን ኢና። ምኽንያቱ ኣብዛ ዕድመ እዚኣ ውላድ፣ ማለት ካብ ስድርኡ ፍልይ ክብለላ ዝደሊ እዋን እያ። ኦኬ? ሶ፣ ወሳኒ ግን ኣብዚ እንታይ እዩ? ንሕና ከም ወለዲ ሰለስተ ነገር ኩሉ ግዜ ክንፈልጥ ኣለና። ወላ እኳ ውላድና ርሕቕ ይበል፣ ሰለስተ ነገራት ኣለዋ፣ ኩሉ ግዜ ክንፈልጠን ኣለና። ኦኬ? ወልክዕ ትኽክል ዝኾነ ሓበሬታ ብዛዕባአን ክህልወና ኣለዎ። እሰን እንታይ እየን? ቀዳማይ ነገር፣ ኣበይ ኣሎ ወድና? ውላድና ሕጂ ብዛ እዋን እዚኣ ኣበይ እዩ ዘሎ? ኩሉ ግዜ ክንፈልጥ ክንክእል ኣለና። ካልኣይ ነገር ከ፣ ምስ መን እዩ ዘሎ? መን ኣሎ ምስኡ? ምስ መን እዩ ዘሎ ኢልካ ከማን፣ ትኽክል ዝኾነ ሓበሬታ ክህልወካ ክትጽዕር ኣለካ ኩሉ ግዜ። ሳልሰይቲ ኸኣ፣ እንታይ ይገብር ኣሎ? ከም ወላዲ መጠን ኣብ ናይ ጉብዝና እዋናት ማሲ ጠብዓን ኩሉ ግዜ ምሳይ ክሕዞ ኣይክኽእልን እየ። ለኣኑ እዚኣ ዕድመ እዚኣ፣ ናይ ምውጻእ፣ ናይ ምኻድ ዕድመ እያ። ኦኬ? ሶ፣ ምሳይ ክሕዞ ኣይኮንኩን ኩሉ ግዜ። ግን እዘን ሰለስተ ሕቶታት ብትኽክል፣ ትኽክል ኢንፎርሜሽን፣ ትኽክል ሓበሬታ ብዛዕባአን ክህልወኒ ኣሎ። ማለት ብኻልእ ኣዘራርባስ ምስ ውላደይ ጽቡቕ ዓይነት ኮሚኒኬሽን ወኸኣ ውላደይ ዘይሓብኣለይ ክኸውን ኣለዎ። ኦኬ? ሶ፣ እዚ እንድሕር ገይረ እየ ክዕወት ዝኽእል ኣብዛ ዕድመ እዚኣ። ሶ፣ እዚኣ ዕድመ እዚኣ ናይ ጌጋ ዕድመ ክትከውን ትኽእል እያ። ማለት ውላድና ኣብ ጌጋ ዝወድቀላ። ግን ወሳኒ ኣብዚ እንታይ እዩ ዘሎ? ንሕና ኩሉ ግዜ ውላድና፣ ማለት ካብቲ ሕማቕ ነገራት ከነርሕቕ እዩ ጻዕርና። ኦኬ? ግን እንድሕር ተረኺቡ ሓደ ነገር፣ ናትና ሓገዝ፣ ናትና ማለት ዓቢ ሓገዝ ክንህብ ክንክእል ኣለና። ማለት ውላድና ተጋግዩ ተወዲኡ ማለት ኣይኮነን። ስቲል ዕድል ኣሎ ናይ ምድሓን፣ ዕድል ኣሎ ናይ ምክንኻን፣ ዕድል ኣሎ፣ ምስ ውላድካ፣ ቀጻሊ ዝኾነ ኣብ ጎኑ ጠጠው ክትብል ወሳኒ እዩ። ኦኬ? እንሻኣላህ ጠብዓን ኣብ ከምኡ ዓይነት ኩነታት ኣይንበጽሕን። እንድሕር ጽቡቕ ቫልዩስ ኣለና፣ እንድሕር ደኣ ጽቡቕ ልምድታት ኣብ ውላድና ኣስፊንና ኮይንና፣ እዚ ዕድመ እዚ ብሰላም ክንሓልፎ ምዃንና ጥርጥር የለን፣ እንሻኣላህ። ኦኬ? ግን ወሳኒ ኩሉ ግዜ ተዳሊኻ ምጽናሕ ወሳኒ እዩ። ኦኬ? ሶ፣ እንሻኣላህ ኣብቲ ዝስዕብ ክፋል ስጋዕ ንራኸብ፣ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.